ሰላም ተኸታተልቲ ዓውዲ መሪሕነት፣ ከመይ ቀኒኹም? ናይ ሎሚ መዓልቲ ሒዘልኩም መፅየ ዘለኹ መልእኽቲ ድማ ሓደ ብሉፅ መራሒ ክሓልፈን ዘሎ ፈተንቲ ዝኾኑ ጎደናታት ወይ ከዓ ኩነታት እዩ ክምል ዝብል ሓሳብ እዩ ክህልዎ። ሎሚ መዓልቲ ኩሉ ኣይንርእየና፣ ግን ገለ ክፋል ክንርኢ ኢና። ስለዚ እቲ ክሰግሮ ዘለዎ ወይ ከዓ ክጋጥሞ ዘለዎ ኣብ መገዲ ገለ ካብአን ክጠቅስ እየ ማለት እዩ። እተን ፈተንቲ ንብለን ግዜታት ወይ ከዓ ኩነታት ማለት ሓደ ካብኡ ቅንኢ እዩ። ቅንኢ ክብል ከለና ካልኦት ንኻልኦት ክቕድምዎ ወይ ከዓ ክሓልፉ ከለውስ ብኸመይ ይሪኦም? እዚኣ ፈተና ክሓልፋ ዘለዎ ሓንቲ እያ። በደል ዝብል ከዓ ካልኦት ክብድልዎ ከለውስ ዝገብሮ ምላሽ ከመይ ይምልስ ወይ ከዓ ከመይ ክምክቶ ዘለዎ ካብተን ዝፍተነለን ሓንቲ ኩነት እያ። ካልእ ድማ ዘረባ ማለት ኣብ ፈታኒ ሰዓት ዘውፀን ቃላት ወይ ከዓ ዝዛረበን ወሳንነት ዘለወን ከዓ ሓንቲ እያ እሳ። ካልእ ድማ ትዕቢት፣ ካልኦት ካባይ ይንእሱ ወይ ከዓ መን ከምዚ ኸማይ ዝብል ሓሳብ ክወርሶ ከሎ እዚኣ እንተ ደኣ ዘይሓሊፍዋ እውን ሓንቲ ካብተን ማሕለኾታት እያ። ካልእ ዓወት፣ ብገለ ዓወት ምስ ተጎናጸፈ ዝስምዖ ስምዒታት፣ ምክንያቱ ውድቀት ጥራይ ዘይኮነ ዓወት እውን ይፍትነካ እዩ። ካልእ ስዕረት ወይ ከዓ ሉዝ ምግባር ኢልና ንፅውዖ፣ ከም ትፅበየ ክንዲ ትረክብ ክሳራ ከጋጥሞ ከሎስ ከመይ እዩ ዝሪኦ ወይ ከዓ ዝኣልዮ ዝብል እዩ። ካልእ ከዓ ውድቀት፣ እዚ ከዓ ፌል ንብሎ ማለት እዩ። ካብ ስዕረት ዝገደደ ሞራላዊ ክኸውን ዝኽእል፣ ንምምላሱ ድማ ኣሸጋሪ ዝኸውን ኩነታት ክህልዎ ከሎስ ከመይ ነዚአን ዝሓልፈን ዝብል ኢና ክንርኢ። ስለዚ ንሎሚ መዓልቲ ግና እታ ቅንኢ እትብል ኢና ክንሪኣ ማለት እዩ። ቅንኢ ክንብል ከለና ብዙሕ ግዜ ኣብቲ ኣተሓሳስባና ንደቂ ኣንስትዮ ጥራይ ዘጥቅዕ ጌርና ኢና እንሪኦ። እዚ ግን ጸግዒ ዝሓዘ ሚዛናዊ ዘይኮነ ርድኢት እየ ዝብሎ። ምናልባት ደቂ ኣንስትዮ በቲ ርኡይ ዝኾነ ጉድ ዝኾነ ስምዒታዊ መገዲ ስለ ዝገልጾ ደኣ እዩ እምበር፣ ወዲ ተባዕታይ እውን ካብኡ ርሑቕ ኣይኮነን። እቲ ናይ ብሓቂ ጥበበኛ ዝነበረ ንጉስ ሰሎሞን ከምዚ ኢሉ ኣሎ ኣብ ምሳሌ 6:34 ክሳዕ 35፣ ቅንኢ ንሰብኣይ ብቁጥዓ የንድዶ እዩ እሞ ብመዓልቲ ሕነ ኣይድንግጽን እዩ። ግዲ ካሕሳ የብሉን፣ ኣብዚሕካ ውህበት እንተኣቕረብካሉ እኳ ኣይቅበልን እዩ። በዚ ጽሑፍ እዚ መሰረት ክንሪኦ ከለና እምበኣር ቅንኢ ከም ሓዊ እዩ ዘንድድ፣ ዘቃጽለካ ነገር እዩ። መሰንደዱ ከዓ ስኒ መዓልቲ ሕነ እዩ ዝጽበ እቲ ሰብ ማለት እዩ። በቲ ዝነደዶ ምንዳድስ ሕነ ንኽፈዲ እዩ ዝደፍኦ። ድሕሪኡስ ነቲ ዝቐንአ ሰብ ብገለ ከተደቅሶ ወይ ከተደዓዓሶ ውህበት እውን ተሃብካዮ ስኒ ኣይቅበለካን እዩ። እቲ ኣብ ውሽጢ ዘሎ ሕነ ክፈዲ ዝብል ሓሳብ እዩ ዝቕድሞ ወይ ከዓ ዝዕብልሎ ማለት እዩ። ስለዚ መራሒ ካብቲ ሓደ ዝፍተነለን ጎደናታት ናይ ህይወቱ ካልኦት በሊጾም ክርከቡ ከለውስ ኣብ ውሽጡ ዝስምዖ ቅንኢስ ከመይ ገይሩ ይከኣል እዩ ዘለዎ? ምክንያቱ ቅንኢ ሕማም እዩ። እንታይ ኢሉ ኣሎ ምሳሌ 14 ቁፅሪ 30? ዓቃል ልቢ ንስጋ ህይወት እዩ ኢልዎ፣ ቅንኢ ግና ንዕፅምቲ ቁንቁነ እዩ፣ ሕማም እዩ። ኣብቲ ዓፃፅምቲ ኣትዩ ስኒ ሕማም እዩ ዝኾነ እዩ ዝብለና ዘሎ። ኣብቲ ዝሓለፈ እዋን ዝረኣናዮ ብዛዕባ ናይ ዳዊትን ሳኦልን እንተ ደኣ ርኢና፣ ንሳኦል ቀንዲ ንህይወቱ ዘሰነፎ እንታይ እንተ ደኣ ኢልና፣ ብጣዕሚ እዩ ቀኒኡ ብናይ ዳዊት ነገር። ዳዊት ክስዕስዓሉን ክደርፋሉን ከለዋ ብጣዕሚ ስለ ዝቐነ ካብቲ ሓለቓ ናይ ሰራዊቱ ኣውሪዱ ሓለቓ ሽሕ ገይርዎ። ንዑ ንኽቐትል ድማ ብዙሕ ነገር ከም ዝበፅሐ ዝሓለፈ ብዙሕ ግዜ ተንቲነ ስለ ዝተዘራረብኩሉ፣ እንተ ደኣ ክትርእይዎ ደሊኹም ኣብተን ዝሓለፋ ፖስት ዝገበርኩን ክትውከስዎን ትኽእሉ ኢኹም። ኣብኡ እንታይ እንተ ደኣ ኢልና፣ ሳኦል ብቕንኢ ኣዝዩ ነዲዱ ተቓጺሉ ስለ ዝነበረ፣ እቲ ቅንኢስ ሕሉፍ ሓሊፉ ሰባት ንኽቐትልን ኣብ ውሽጡ ነዲዱ ጨካን ንኽኸውን እዩ ገይርዎ ማለት እዩ። እንታይ ይብል ናይ ጸሓፊ ምሳሌ 27 ቁፅሪ 4? ቁጥዓ ኢልዎ ጨካን እዩ፣ ኩራ እውን ውሒዝ እዩ። ኣብ ቅድሚ ቅንኢ ግና መን ደው ይብል? ማለት ዝተቆጥዐ ሰብሲ ኣብ ገለ እዋን ክዝሕል ይኽእል እዩ። ተኽእሎ ኣሎ። ግዜ ወሲዱ ስኒ ቁሩብ ክዛረየሉ ወይ ክዝሕለሉ ይኽእል እዩ። ቅንኢ ግና ከምኡ እውን ኩራ ዘለዎ ሰብ እውን ስኢሉ ውሒዝ ወይ ግን ውሒዝ ኮይኑ ግን እቲ ናቱ ቅልጣፈ ወይ ከዓ ስፒድ ዝዝሕለሉ ግዜ ኣሎ። ንኣብነት ውሕጅ እንተ ደኣ ኣሎ ኮይኑ ስኒ ኣብ ገለ እዋን ኣብ ሓደ ክግደብ ይኽእል ወይን ከዓ ካብ ብዙሕ ምኻድ ከዓስ እቲ ናቱ ናህሪ ክዝሕል ይኽእል ይኸውን እዩ ማለት እዩ። ስለዚ ኩራ እውን ከምኡ እዩ፣ ይውሕዚ፣ ግን ኣብ ገለ እዋን ደው ተብሎ ትኽእል ኢኻ። ኣብ ቅድሚ ቅንኢ ግና መን ደው ይብል ክብል ከሎ ግና ከምዚ ልክዕ ኬላታት ሰጊርካ እትኸዶ ካብ ሓደ ሃገር ናብ ካልእ ሃገር እናጠሓሰ ስኢሉ ዝኸይድ ይብለና ኣሎ። ደው ከተብሎስ ኣይትኽእልን ኢኻ። መን እዩ ደው ዝብል ይብለና። ዝቐንአ ሰብ ብጣዕሚ ሓያል እዩ ኣብቲ ንሱ ክገብሮ ዝደሊ ነገር ሕነ ንኽፈዲ ማለት እዩ። ስለዚ ካብ ናይ ዳዊትን ሳኦልን ምሳሌ ሕልፍ ኢልና ብቕንኢ ውሽጦም ዝተዋሕጡ እሞ ካብ ብሉፃት መራሕቲ ውሱናት መራሕቲ ገይሩ ዘርአዮም ኣብ ህይወቶም ብዙሕ ዛንታ ኣብ መፅሓፍ ቅዱስ ይኹን ኣብ ታሪክ ናይ ዓለምና ሰሚዕናን ርኢናን ኣለና። ቅድሚ ናዛ ዘላህኒ ሎማዓንቲ መልእኽቲ ምጥቕላለይ ሓደ ብሉፅ ፀሓፊ ዘንበባ ዝበላ ገለ ክዝክራያ እየ። ከምዚ ኢሉ ኣሎ፣ ኣዕሩኽትናን ፈተውትናን ክሳዕ ክንደይ ኣብ መከራ እዋን ይሕግዙና ዘይኮነስ ክሳዕ ክንደይ ኣብ ዓወትና ይሕጎሱናን ምሳናን ይሕጎሱን ኢሉ። ብኻልእ ኣዘራርባ እንታይ እዩ ዝብል ዘሎ? ንቡር እዩ ሓደ ብፃይካ ወይን ከዓ እትፈትዎ ብሕማቕ ነገር ክሓልፍ ከሎ፣ ኣብ ህይወቱ ገለ ሽግር ክጋጥሞ ከሎስ ኣጆኻ በርትዕ ምሳኻ ኣለኹ ኢልካስ በቲ ናትካ ዘድልየካ ነገር፣ በቲ ናትካ ዘለካ ነገር ነቲ ሰብ ብዘድልዮ ነገር ክትሕግዞ ክትድግፎስ እዚ ንቡር እዩ፣ ቅቡል እዩ፣ ባህርያዊ እዩ፣ ናቹራል ነገር እዩ ዝብለና ዘሎ። ግን ምሳኻ ዝነበሩ መዓይትኻ ብሓደ መገዲ ዝኸዱ ሰዓብቲ ዝነበሩ እንተ ደኣ ኢልና ንኣብነት በሊፆም ተወንጪፎም ክኸዱ ምስ ጀመሩ ስኒ ምስኦም ኮንካስ ትሕጎስ ዶ? ምስኦም ኮንካ ስኒ ቲፎዞ ኮንካ ተጣቐ ዶ? እንቋዕ ኣብዚ በጻሕካ እንተቐደምካኒ ስኒ ምሳኻ ይሕጎስ ኣለኹ ዶ ትብል? ከም ሰባት ከም ኣተሓሳስባ ስጋ ዘለና ከም ኣዳማዊ ሓሳብ ዝወረሰና ቀሊል ኣይኮነን። ግን ከምቲ ዝፀሓፍ ዝበሎ ግን ኣብ ድኻምና ኣብ ውድቀትና ዝሕግዙና ዘይኮኑስ ከም ናይ ብሓቂ ኣዕሩኽትና ስኒ ንሕና ምስ ተዓወትና ምስ ሓለፈልናስ ሓሊፉሉ ኢሎም ሲ ምሳና ዝሕጎሱን ዘብዕሉን ክኾኑ እዩ ዘለዎም እዩ ዝብለና ዘሎ። እምበኣር ብሉፅ መራሒ ሓደ ካብተን ዝሓልፈለን ፈተንቲ ጎደናታት ቅንኢ እያ። ካልኦት ክበልፁ ከለዉ፣ ካልኦት ክሓልፉ ከለዉስ ኣይ ከምዚ ኢሉ እዩ ረኺብዎ፣ ኣጠፋፊኡ እዩ ኣብዚ በፂሑ፣ ብኸምዚ ሓሊፉሉ ኢሉ ከመኽኒ ምስ ካልኦት ኮይኑ ከዓኒ ክሓምድ እዩ ዘሎ ወይሲ እንቋዕ ደኣ ኣብዚ በጻሕካ? ናትካ ምዕዋት ናይቲ እትመርሖ ዘለኻ ጉጅለ ድዩ ወይን ከዓ ትካል ዓወት እዩ? እቲ ናትካ ምቕዳም ከዓ ናተይ ከዓኒ ዓወት እዩ። እንቋዕ ደኣ ንስኻ ተዓወትካ፣ ንስኻ ካብ ነገስካስ ምሳኻ ኣነ እውን ክውንጨፍ እየ፣ ብኣኻ ሕጉስ እየ ብዝብል መንፈስ ካብ ልቡ ዝተቐበለ እንተ ደኣ ኮይኑ ናይ ብሓቂ ብሉፅ መራሒ እዩ። እዚ ከምዚ ዓይነት መራሒ ድማ ነዊሕ ግዜ ክመርሕን እቲ ዝመርሖ በቲ ዝኸዶ ዘሎ ኣካይዳ ድማ ብፅቡቕ ናይ ክዛዘም ተኽእልኡ ዓብዪ እዩ። እሞ ከምዚኦም ዓይነት ዘብሉ መራሕቲ ወይን ከዓ ከምዚ ዓይነት ዝኣመሰሉ ሰባት ዝቐንኡሎም እሞ እቶም ዝቐንኡ ዘጋጥሞም ከ ኣለዉ ዶ እንተ ኢልና፣ እዎ ኣለዉ። ኣብ ዝቕፅል ዘለዋ ዓውዲ መሪሕነታት ገለ ኣብነታት ክንወስድ ኢና ክንሪኦም ደልየ ዘለኹ ናይ ዳንኤልን ናይ ዮሴፍን ህይወት እዩ። ከመይ ገይረ እዮም እዞም ሰባት እዚኦም ኣብ ሓደ ነገር በፂሖም? ዝቐንኡሎም ሰባት ከ እንታይ ኣጋጢምዎም? ንሶም ከ ከመይ ገይሮም ነቶም ዝቐንኡሎም ሰባት ጥሒሶም ወፂኦም እቲ ኣምላኽ ዝመደመሎም ዕላማ ብሉፃት መራሕቲ ኮይኖም ተረኺቦም ዝብል ክንርኢ ኢና። ንሎሚ ግን ኣብዚ ዛዚመ ኣለኹ። የቐነለይ፣ ሓውኹም ኣስመሮም እየ።